ከንፈር ሄርሜላ። ፍቕራዊት ልብ ወለድ ዛንታ። ደራሲ ኣልጌና ወልደማርያም። ከንፈር ሄርሜላ። ሰላም ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ብፍላይ ድማ ተኸታተልቲ ፍቕራዊት ልብ ወለድ ዛንታ ከንፈር ሄርሜላ፣ ከመይ ኣለኹም? ላይክ ኤንድ ሳብስክራይብ ኣይትረስዑ ኢኹም ሓደራ። እሞ መበል 23 ክፋል ዛንታና ሒዝና ኢና መጺና ዘለና። ንምዝኽኻር፣ ኣብ ዝሓለፈ መበል 22 ተኸታታሊት ፍቕራዊት ልብ ወለድ ዛንታ ከንፈር ሄርሜላ፣ ሜሮን ንኣራም ንሄርሜላ ረሲዑ ናብ ንቡር ስርሑ ክምለስ ኣተባቢዕዎ። ዳዊት መድሃኔ ካብ ስድርኡ ክሰርቕ ግቡእ ኮይኑ ከም ዘይተሰምዖን ከም ዝተቋየቖን ተኸታቲልና። ሄርሜላ እውን ከም ቆጸራኣ መሰረት ንዮናስ ደስ ከይበላ ሕራይ ኢላቶ ነይራ። ኣብ መወዳእታ ድማ ስኒትን ሜሮንን በብጉዳዮም ናብ ጎደና ሓርነት ምስ ወጹ ከም ዝተራኸቡን ሻሂ ክሰትዩ ከም ዝኸዱን ተኸታቲልና። መበል 23 ክፋል ተኸታታሊት ፍቕራዊት ልብ ወለድ ዛንታ ከንፈር ሄርሜላ ትስዕብ። ደዊሉ እዩ ጸዊዕዎ። ሓጎሱ ይቆጻጸሮ ኣይነበረን። ሄርሜላ ሕራይ ስለ ዝበለቶ፣ ዓለም ብምልእታ ከም ባሊና ዝጨበጣ እዩ መሲልዎ። መላእ ሓሳባቱ ብኣኣ ተባሒቱ እዩ ውዒሉ። ኣብ ዝሰርሓሉ ቦታ፣ "እዚ ዓርኪ ሄርሜላ" ተባሂሉ ህቡብ ከም ዝኸውን ዘከረ። መጠን ባህትኡ እናሻዕ ክልዕል ተፈለጦ። ካብ ዝገርመካ፣ ከም ስርዓት እያ ነቢዓ። ነገር ጓል ኮይኑዋ እያ ክተመላልሰኒ ቀንያ እምበር፣ ፈተትኒ እያ ነይራ። ንእዮብ ብዛዕባ ሄርሜላ ገለጸሉ። ፈትያቶ ዝነበዐት እዩ ዝመስሎ ነይሩ። ስእነት ኣራም የንብዓ ምንባሩ ዝነገሮ ኣይነበረን። ሄርሜላ ትኣክል ቆንጆ ብእኡ ከም ዝነበዐት እናሓሰበ ግና ጽቡቕ ክሓስብ ወዓለ። እምቧዕ፣ እንታይ ትብል ወደይ? ሰንበደ። ሞሊቕዎ እዩ። ሄርሜላ ብፍቕሪ ዮናስ ክትነብዕ ኢሉ ኣይሓስብን እዩ። ሄርሜላ ንመን ከም ተፍቅር ሄለን ነጊራቶ እያ። እዚ ስለ ዝፈልጥ ድማ ንዘረባ ዮናስ ክኣምኖ ኣይከኣለን። ግና ክቃወም እውን ኣይደለየን። ታች ስክሪን ሞባይል ትረኣዮ ስለ ዝነበረት። ንዮናስ ምቅዋም ነቲ ፈልፋሊ ጅብኡ መዕጸዊ ዝኸውን ሌከቶ ከም ምዕዳግ እዩ፣ በለ ብልቡ። ኣይትኣምነንን? ሞይታትለይ እያ ነይራ። ዝተሰምዖ ገለጸ። ደሓር ከኣ ከመይ ዲኻ ንስኻ? ዋ፣ ካብ ሃብቲ፣ ካብ መልክዕ እንታይ ዶ ይጎድለካ እዩ? ዝተባህሎ መብጽዓ ከቀላጥፍሉ ዝኽእሉ ቃላት ደርበየ። ይገባኣዮ ኣይገባኣዮ ንእዮብ ዘገድስ ኣምር ኮይኑ ኣይፈልጥን እዩ። ናእዳ ንዮናስ ብምቹእነት ከም ዝነብር ዝገብሮ ከኒና እዩ ኢሉ ዝዛረብ ሰብ እዩ። ዮናስ ሕማም እንተለዎ፣ እዮብ ፋርማሲስት ንምዃን ጸገም የብሉን። ሓቂ ይሓይሽ፣ ማዕረ ክንድኡ ጽቡቕ ኢለ ይሓስብ ኣይነበርኩን። እምቧ፣ ደሓን ትእቶ ሄርሜላ ኣረጋጊጻትለይ ኣላ። ዘጀምሮ ጥራይ እዩ ዝደሊ። ንነብሱ ንኢዱ ዝጸግባ ኣይኮነን። ሰብ ክኽዕበኒ እዩ ዝብል ኣተሓሳስባ የብሉን። ንስኻ ዶ ትጽብቕ ኣራም? ክዘናጋዕ ዝደለየ እዮብ ዘበገሶ ሕቶ እዩ። ካብ ዮናስ ኣራም ከም ዝጽብቕ ዝጠፍኦ ኣይኮነን። እንተኾነ ዮናስ እንተረሲኑ ብዙሕ ሓቅታት ከም ዝግህስ ይፈልጥ እዩ። ካብ ኩሉ ሰብ ዝበልጽ ኮይኑ ስለ ዝስምዖ፣ ዋላ ኩሉ ሰብ ዝምስክሮ ሓቂ ኣብ ምጉሳይ ልዑል ተመክሮ ከም ዘለዎ ይኣምን እዩ። ንዮናስ ከተጻውቶ ጽቡቕ ትቐልዕ እንተኢልካዮ፣ ስዋረዝ ኣብ ቅድመይ እንታይ ኣለዎ ንምባል ድልው እዩ ኢሉ እዩ ዝገልጾ። ኣንታ ንኣራም ሰብ ዲኻ ሓሲብካዮ? ካብ ዋዕግ ፈሊኻ ትርእዮ ዲኻ? ንሱ ከይኣክል ከኣ ድኻ እዩ። ሓቂ ይሓይሽ ምንኣድ ደኣ ከይመስል እምበር ሰብ ከማይ ትኾነ እዩ። መልክዐይ ጽቡቕ እየ፣ ሃብታም እየ። ዓጀውጀው በለ። ካብ ኢዮብ ዝመጽእ ተቓውሞ ከም ዘይህሉ ርግጸኛ እዩ። ስቕታ ኢዮብ ደገፍ ኮይኑ እዩ ዝስምዖ። እወ፣ እወ፣ ጽቡቕ ኣለኻ ዮናስ ዓርከይ። ዘይተኣደነ ኣግርሞት እናተመላለሶ ደገፌትኡ ስምዐ። ደገፍ እንተዘይሂቡ ዝመጾ ጸገም ዝፈልጦ ስለ ዝኾነ ከይደንጎየ እዩ ልኢኽዎ። ዘይቀልጠፍካ ዝብል ኩነኔ ከይቀርበሉ ፍርሒ ዝነበሮ እዩ ዝመስል። ኩሉ ሻዕ ምስ ፈርሐ እዩ። ንዮናስ ተቢዑ ዝተዛረበሉ ኣጋጣሚ ፍጹም የለን። በል ኣብዚኣ ጽንሓኒ ብምባል ካብ መደቀሲ ክፍሉ ወጸ ዮናስ። ኢዮብ ናበይ ከም ዝኾነ ንኽሓቶ እውን ዕድል ኣይሃቦን። ድሕሪ 10 ደቓይቕ ኣቢሉ ይኸውን ድማ ተመሊሱ መጸ። ኣብ ኢዱ እታ ንኢዮብ ዝተባህለት ሞባይል ሒዝዋ ተራእየ። ንዓኣ ክህቦ ክብል እዩ ጸዊዕዎ። እዚኣ ንዓኻ። ኣብ ኢዱ ረከቦ። ዋው! ብጣዕሚ ጽብቕቲ። ቴንክ ዩ! ካብ ልቡ ኣድነቐ ኢዮብ። ከምኣ ትጽብቕ ሞባይል ቅድሚ ሎሚ ዝረኣየ ኣይመሰሎን። እዛ ጽብቕቲ ሞባይል ናቱ ክትከውን ትወሃቦ ብምንባራ ብባህታ ጭድድ ፍንጭሕ ክብል ደለየ። ፈቲኻያ? ሓተተ ዮናስ። ፍቕርን ጓልን ክገፍፍ ሰኪዐተይ ከዋድድ እምበር። ዘረባ ሜሮን እዩ። ኣንፈት ዕላሎም ብምልዋጥ እዩ ናብቲ ዘገድሶ ዘረባ ዝኣተወ። እዛ ምሸት ብዘይ ፍረ ተሓሊፋ፣ ካልእ መዓልቲ ዘካይዶ ፈተነ ከም ዘይዕወት እዩ ዝሓስብ ነይሩ። ስኒት ኣንፈት ሜሮን ሻዕ ኢሉ ተረድኣ። ቤት መቕደስ ፍቕሪ ከይጠፍኦ ኣብ ኣፈፌት ጸኒሓ ክትሕብሮ ድልውቲ ኮነት። ተገዲስካ እንቋዕ ብደሓን መጻእካ ዘይበልካዮ ፍቕሪ ብኹራ ሻንፈቱ ዝድርብዩ ዝመስላ ነይሩ። ጽቡቕ ኣለኻ። ካብ ጽምዋ ከገላግለካ ዝኽእል ከኣ ንሱ እዩ። ኣዋልድ ካብ ዘይተሳእና ፍቕሪ ይገይሽን እዩ። ንኣበሃህልኡ ዘራጉድ ዘረባ ኣስምዐት። ኣብ መዘናግዒ ማእከል ፒስላንድ እዮም ነይሮም። ስኒት? ስማ ጠቒሱ ንስምዒታ ከንብብ ኣዒንቱ ተኸለላ። ዝተሰማዓኒ እንተተዛረብኩ ትጸልእዮ ዲኺ? ብኣዝዩ ልዙብ መንገዲ ክሓትት ተሰምዐ። ከም ዘይትጸልኦ ገጻ የረጋግጸሉ ነይሩ እዩ። እንተኾነ ቃላታ ደልዩ ነበረ። ኖ፣ ኣይጸልኦን እየ፣ መለሰት። በዚ ዝዛረበኪ ኣይትኹርየን ኢኺ ማለት እዩ። ዝተጠራጠረ እዩ ዝመስል። ስኒት ብርእሳ መለሰትሉ። ማዕጾ ልባ ዝኹሕኩሕ ዘሎ መሰላ። ማዕጾ ልባ ክትከፍት ኣብ ልዑል ምሽብሻብ ኣተወት። ዝተሰማዓካ ተዛረብ፣ ርግእ ኢላ መለሰትሉ። ውሽጣ ግና ዘይከም ግብረ መልሳ ተበጽቢጹ እዩ ነይሩ። ርብሽቲ ምንባራ ንሜሮን ከተርእዮ ግና ኣይደለየትን። ስኒት፣ ኩነታትኪ ባህ ዘብል እዩ። ከይሓሰኹ ክዛረብ መልክዐኛ ኢኺ። ንሰባት ምቹእነት ትፈጥሪ፣ ኣዚኺ ተባሃጊት ጎርዞ ኢኺ። ከምኡ እውን ለባም ኢኺ። እዚ ኩሉ ናትኪ ምዃኑ ምስ ፈለጥኩ ክኸስረኪ ኣይደለኹን። ብሓቂ። ስለዚ ድማ ኣፍቂረኪ። ኣንተጎላ። ልቢ ስኒት ህርመታ ወሲኻ ነጠረት። ሓጎስ ምስ ስንባደ ተወጃቢሩ ኣብ ውሽጣ ቅድሚ ሕጂ ገጢምዋ ዘይፈልጥ ስምዒት ከሸነላ። ሜሮን ክገብሮ ዝነበሮ ስለ ዝገበረ ካብ ልቢ ተሓጎሰትሉን ኣድነቐቶን። እንተ ንሳ ግና ዕዳ ነይርዋ። ስኒት፣ እንታይ ደኣ ስቕ ኢልኪ? ስቕታኣ ከም ጽዕነት ከበዶ። ሜሮን፣ ኣዚኻ ትፍቶ ኢኻ፣ ግን መመላእታ ቃላት ኣይነበራን። ንሜሮን ኣብ ሓዲግ ኣንጠልጢላቶ ምንባራ ዝዘከረት ኣይትመስልን። እንታይ ግን? ብዓውታ ሓተተ። ኣብ ከባቢኡ ዝነበሩ ሰባት ከይክዕብዎን ከይስሕቅሉን ዝተገደሰ ይመስልን። ቅድሚ ሎሚ ዓርኪ ከም ዘለኒ ነጊረካ ነይረ። እቲ ዝበልኩኻ ግና ሓሶት እዩ። ስለ ዝሓሰኹ ይቕሬታ። ካብ ሓሶት ክሳራ እምበር መኽሰብ የለን። ናብ ወዲ ቀሪበ ዘይፈልጥ ጓል ክንሰይ ንስእሊ ሕልናኻ ኣጋገየ እየ። ስለዚ ቅድሚ ምምላሰይ ኣይትሓዘለይ ክብለካ ፍቅደለይ። ሓቂ ተዛሪብካ ዝብል ስምዒት እዩ ዓብሊልዋ ነይሩ። ናው፣ ጸገም የለን። ኣነ እውን እኮ ሓስየ። ኣረጋግኣ። እሞ መልስኺ ንገርኒ። ካብ ታህዋኽ ዝነቅል ምሕጽንታ ከቕርብ ተሰምዐ። ኣነ እውን የፍቅረካ እየ። ንሳ እውን ስምዒት ውሽጣ ኣንተጎትሉ። ክሓቑፈኪ ይኽእል? ብሓጎስ ተኸቢቡ ሓተታ። ዋ፣ ኣመና ስክፍቲ እየ። ኣብ ቅድሚ ሰብ? እሞ ኸዓ ኣብ ማእከል እንዳ ሻሂ ክትሓቑፈኒ? ዋ፣ ብጣዕሚ ከሕፍረኒ እዩ። ካብዚ ምስ ወጻና ይኾነልና። ሕፍርፍር በለት። እሞ ንውጻእ። ሕሳብ ከፊሉ ብድድ በለ። ኣዋልድ ካብ ዘይተሳእና ፍቕሪ ኣይገይሽን እዩ። ንልብኻ ኣብ ዘይምችኣ ልቢ ኣቐሚጥካ ሰላም ምጽባይ ዕሽነት እዩ። ፈላሚት ፍቕራዊት ቆጸሮኦም እያ። ዓርቢ ፍቑራት ንምዃን ምስ ተሰማምዑ ሰንበት እዮም ዝራኸቡ ነይሮም። ዮናስ ኣብ ቶፕ 5 ሆቴል እዩ መሪጹ። ወላ እኳ ሄርሜላ ምስ ስክፍትኣ ተነበረት፣ ድራር ክበልዑ ግና ኣገዲድዋ እዩ። ሄርሜላ ከም ሰብ ደገ ወጺኻ ድራር ናይ ምብላዕ ልምዲ ኣይጸንሓን። ብዘይካ ኣብ ገዝኣ ምምጋብ፣ ኣብ ሬስቶራንት ምምጋብ ፍጹም ኣይትፈቱን እያ። በዚ ድማ ብስክፍታ ክትምገብ ተራእየት። ኣበላልዓኣ ዝተጸየነት እዩ ዘምስላ ነይሩ። እቲ ልዕሊ ዓቕሙ ተሓጒሱ ዝነበረ ዮናስ እናሻዕ የኾልሳ ስለ ዝነበረ ኸኣ፣ እቲ ኣጋጣሚ መመሊሱ ተጸልኣ። ዮናስ ተዛሪባቶ ክሰምዓ ኣይከኣለን። እንተኾሊስዋ፣ ፍቕራ ዝዓቢ ግዲ መሲልዎ ነብሱ ረሲዑ፣ ኢዱ ናብ ኣፋ ከመላልስ ከፍኦ። ድራር ተበሊዑ ምስ ተወድአ፣ ቀልጢፋ እያ ንኽወጹ ሓቲታ። ኣብ ህይወታ ከምኡ ዓይነት ጸቕጢ ተሰሚዕዋ ኣይፈልጥን። ብቐደሙ እውን ልባ ኣይመልኣላን። ምስ ዮናስ ብምፍቃራ ዝተፈጥረ ሓድሽ ነገር ኣይተራእያን። እኳ ደኣ በቲ ተፍቅሮ ኣራም ክትሓስብ ዝተጨነቐቶ ይበዝሕ። ሰባት ንኽሕጎሱ የፍቅሩ እንተኾይኖም፣ ምስ ዮናስ ምፍቓራ ካብ ግዜኻ ምጥፋእ ንላዕሊ ስም ኣይረኸበትሉን። ዋላ እኳ ከምቲ ንሳ ንኣራም ዝተጎድኣቶ ዮናስ ክጉዳእ ዘይትደሊ እኳ እንተኾነት፣ እቲ ጉድኣት ናብኣ ዝዓዘዘ ኮይኑ ይስምዓ ስለ ዝነበረ ኣይቀሰነትን። ዮናስ ዘረባኣ ሰሚዑ ካብ ቶፕ 5 ሆቴል ሒዝዋ ወጸ። ኣብ መኪንኡ ሰቒሉ ኸኣ ናብ ገዛኣ ኣእንፊቱ ተጓዕዘ። ምርጫኣ ኮይኑ እምበር ኣይደገፎን። ሓይሊ ክጥቀም ኣይደለየን። ሓይሊ ኣብ ካልኦት እምበር ኣብ ሄርሜላ ከም ዘየዋጽእ ኢዮብ ነጊርዎ እዩ። ንሄርሜላ ከተእምና እምበር ከተገድዳ ምፍታን ንምፍልላይ ብፊስካ ምጽዋዕ እዩ ዝብል ምኽሪ ኢዮብ ኣይረስዖን። ኣብ ከባቢ ገዛውታ ምስ በጽሐ መኪንኡ ጠጠው ኣበላ። ዕድል ገይሩ ኣብ መኪና ኮይኖም ከዕልሉ ፍቓደኛ ኮነትሉ። ንሱ ኸማን ስለ ዝተሰከፈት እምበር ስለ ዝደለየት ኣይኮነን። ገንዘቡ ጫሕ ኣቢሉ ኣድሪርዋ ክንሱ ዕላላ ክስእን ፍትሒ ኮይኑ ይተሰምዓን። ምስ ዘይተፍቅሮ ወዲ ብምፍቓራ ካብ ጥቕሙ ጉድኣቱ ከም ዝዓቢ ተረድአት። ስምዒት ዮናስ ከይሰባበር እምበር ካልእ ኣብ መኪንኡ ኮፍ ከም እትብል ዝገብራ ምኽንያት ፍጹም የለን። ሕማቕ እናተሰምዓ ከተዕልሎ መረጸት። ፍቕሪ ብምስሉይ ስምዒት ዘይጥጥዕ ተኽሊ ምዃኑ ዝነግራ ትደሊ ነይራ። "ንልብኻ ኣብ ዘይምቹእ ልቢ ቀሚጥካ ሰላም ምጽባይ ዕሽነት እዩ" በለት ብልባ። "ሓሚምኪ ዲኺ?" ብጥዕናኣ ፈርሐ። ክትሕጎሲ ተጸብዩ፣ ግና ትጽቢቱ ክቀናዕ ኣይተኻእለን። እዚ ድማዩ ሓሚማ ከይትኸውን ዘስግኦ። ኣብ ፍቕሮም ጣዕሳ ከም ዘይህልዋ ዝዓለመ ግምት ኣለዎ። ብድሌታ ከም ዝኣተወቶ እዩ ዝፈልጥ። "ኖ፣ ኖ፣ ኣይሓመምኩን።" ጽቡቕ ይስምዓ ኣይነበረን። ዮናስ ጽቡቕ ክስምዓ ዝገበሮ እኹል እዩ በሃሊት እያ። እቲ ንዓኣ ሓጎስን ቅሳነትን ክፈጥረላ ዝኽእል መንገዲ ኣብ ቦታ ዮናስ ኣረብ ምትካእ እዩ። ብዛዕባ እዚ ምስ ዮናስ ክትዘራረብ ድማ ኣይትደልን እያ። "እንታይ ደኣ ደስ ዝበለኪ ዘይትመስሊ?" ኩነታታ ኣሻቐሎ። ቅጭ መጺእዋ ምንባሩ ካብ ኣመላልስኣ ክግንዘብ ክኢሉ እዩ። ንዓኣ ከሐጉስ ዝገበሮ ኩሉ ደስ ተዘየቢልዋ ክስምዖ ዝኽእል ናይ ውድቀት ስምዒት ከይተላበሶ ክግምት ፈተነ። "ዮናስ ግደፈኒ!" ኣንጸርጸረት። ኣብ መኪንኡ ምህላዋ እኳ ዘይፈተወቶ ተደራቢ ብሕትኡ ከዋጥራ ኣይመረጸቶን። ድሒራ ግን ንዮናስ ምንጽርጻር ከም ዘይግብኦ ፈለጠት። "ማለተይ ርእሰይ ሓሚመ ኣለኹ።" ዘረባኣ ከተዕሪ ተሰምዐት። "እሞ?" ብዘይ መጠን ተሸገረ። "ኖ፣ ኖ፣ ከኒና ኣይወስደሉን እየ፣ ባዕሉ ክገድፈኒ እዩ።" ዝኾነ ስጉምቲ ከይወስድ ሓሊፋ ጸንሓቶ። ልባ እምበር ርእሳ ኣይሓመመትን። ፈውሲ ርእሲ ካብ ዝኸደ ከይዱ ከምጻላ ይኽእል እዩ። ፈውሲ ልቢ ግና ምስ ኣራም እዩ ዘሎ። ዮናስ ኣራም ስለ ዘይኮነ ከኣ ሕማም ልቢ ዓቢጣ ትም ምባል መረጸት። "መድሃኒተይ ኣብ ፋርማሲ ኣራም ጥራይ እዩ ዘሎ" በለት ብልባ። "ሕራይ በሊ።" ንሱ እውን ተዓዘመ። ፍቕሪ ቅድሚ ሕጂ ስለ ዝፈልጦ ንሄርሜላ ከምኡ ኣይተጸበያን። ተናፋቒ ህይወት ከሕልፉ እምበር ክትዝክሮ ዘባህርር ኣጋጣሚ ኣብ መዛግቦም ከስፍሩ ትጽቢት ኣይነበሮን። "ህዋ፣ ፍቕሪ ደኣ ንመጺጽ ዛንታ ዝኸውን መዝገብ ኣለዎ ድዩ?" ብምባል ንነብሱ ሓተታ። "እሞ ክኸይድ?" ሃንደበት ሓሳብ ኣበገሰት። ንዮናስ ከተሐጉስ ናብ ዘይትጻወሮ ስቓይ ክትኣቱ ገበን ኮይኑ ተረድኣ። እዚ ትኸፍሎ ዘላ መስዋእቲ ከፍርዮ ዝኽእል ቁም ነገር ከም ዘይህሉ ደምዲማ እያ። ትርጉም ዘይብሉ መስዋእቲ ንማዕጾ ክሳራን ዘይዕግበትን ዝኹሕኩሕ ረቋሒ ምዃኑ ዝተረድአት ትመስል። ካብ ምስ ዮናስ ምዕላል ኣብ ዓራት ኮይና ብኣራም ምንባዕ መረጸት። "እዋእ፣ ዘይንዕልል?" መሽከንከን በለ። "መሲዩ ኣሎ፣ ገዛ ክጽበዩኒ እዮም።" ኣብ ቀረባ ዝጸንሓ መመኽነይታ ሰንደወት። "እሞ?" ከናፍራ ክስዕም ናብኣ ቀረበ። "ኖ፣ ኖ፣ ካልእ መዓልቲ።" ከናፍራ ሓየበት። ከይደንጎየት ከኣ ካብ መኪንኡ ወረደት። ወላ ሕራይ ትበሎ ከናፍራ ከተስዕሞ ግና ባህጋ ኣይነበረን። ንተፍቅሮ እምበር ንዘይተፍቅሮ ዝሰላዓተን ገጸ በረኸት ስለ ዘይነበራ። "ንስኺ ዲኺ ራሄል?" ብኣካል ርእይዋ ስለ ዘይፈልጥ ምስ ቀረበቶ ሓተታ። ብሰብ ገይሩ እዩ ኣጸዊዕዋ። መድሃኔ ቅድሚ ምውሳኑ ሓንቲ ዕድል ሂብዎ ነበረ። በታ ዝሃቦ ዕድል ድማዩ ንራሄል ረኺቡ ከዘራርባ መሪጹ። "እወ ኣነ" መለሰትሉ። "ዳዊት ይበሃል።" ኢዱ ንሰላምታ ወንጨፈላ። "ስመይ እኳ ፈሊጥካዮ ኣለኻ። ኣነ ኣይፈለጥኩኻን።" ኣጻብዑ ጨቢጣ ዝበለቶ እዩ። "ዓርኪ መድሃኔ።" ናብ ዝሓሰቦ ክሰጋገር ተኾይኑ መንነቱ ከፍልጣ ነይርዎ። መንነቱ ምስ ኣፍለጣ ዝተሰምዓ ስምዒት ጽቡቕ ዘይምንባሩ እውን ኣስተውዓለ። ገጻ ንእለቱ ብጽዋገ ተሸማቐቐ። "እንታይ ኢኻ ደሊኻ መጺኻ ሕጂ?" ተገሪማ ሓተተቶ። ስም መድሃኔ ምስ ኣልዓለላ ከም ሰይጣን እያ ሓሲባቶ። ዓርኪ ሰባር ነቓዕ ዝብል ምስላ እያ ዘኪራ። ንዳዊት እውን ካብቲ ንልባ ዝሰበረ መድሃኔ ፈልያ ትሪኦ ኣይነበረትን። ዓርኪ ጸይቂ መን ገበሮ መጸበቒ ናይ ባዕላ ምስላ ፈጠረት። ትጋገዪ ከም ዘለኺ እየ ክነግረኪ መጽየ። ስምዒታታ ጎስዩ መምጽኢኡ ገለጸላ። ኣላ ንስኻ? በሽካዕላል ሰሓቐት። ብሓቂ እየ ራሄል። ዓቲቡ ተዛረበ። ተግባራታ ኣሕሪቕዎ እዩ። ግና ሕርቃኑ ክውሕጥ ነይርዎ። ህይወት መድሃኔ ክመዓራረ እንተኾይኑ ግድን እዩ ከምኡ ክገብር። ምእንቲ መጎጎ ትሕለፍ ኣንጭዋ እዩ ነገራቱ። እንታይ ሓቂ ኣለካ ንስኻ? ብስርዓት ሓረቐት። እንታይ ድዩ በዲሉኪ? ሕርቃና ምስ ዝሓለ ጠየቓ። ንሱ የቐርበካ፣ ንዕኡ ሕተቶ። ከይተገደሰት መለሰትሉ። በደሉ ይፈልጥን እዩ። ብዘይ መጠን ከም ዘፍቅረኪ ጥራይ እዩ ዝፈልጥ። ራሄል፣ ህይወት መድሃኔ ኣብ ዝኸፍአ ደረጃ ክወድቕ ተቓሪቡ ኣሎ። ከደንግጻ ወሰነ። ጓል እንተ ደንጊጻ ተጀሊሓ ዘይትውዳእ ማዕከን ለውሃት ከም እትኸውን እዩ ዝኣምን። ናቱ ተቓሪቡ እዩ ዘሎ፣ ናተይ ግና ኮይኑ እዩ። ጸገማ ከም ዝዓቢ ተዛረበት። እንታይ ድዩ ጸገምኪ ራሄል? ተገዲሱ ሓተታ። ዓርክኻ ልበይ ሰይሩኒ። ንብዓት ክስዕራ ደለየ። ዋ፣ መድሃኔ? ተገሪሙ ሓተታ። እወ ንሱ ብፍቕሪ ከም ዘይቀረበኒ ናብ ዘይፈልጦ ሰብ ተለዊጡ። ግና ንሱ ይጽንሓልና። እንታይ እዩ ኮይኑ? ሓተተቶ። ኩነታት መድሃኔ ዘሻቐላ ትመስል። ዝኣዘዝክዮ ክገብር ወርቂ ካቲም ናይ ኣዲኡ ሰሪቕዎ ኣሎ። ብግልጺ ሓበራ። ከምቲ ንሱ ዝሰንበዶ ንሳ እውን ከም እትስንብድ ግምት ኣለዎ። እዋ! ብዓውታ ጨደረት። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ብፍላይ ድማ ተኸታተልቲ ፍቕራዊት ልብ ወለድ ዛንታ ከንፈር ሄርሜላ፣ መበል 23 ክፋል ዛንታና ኣብዚ ክንዛዝም ኢና። ምርኻብና ኣብ መበል 24 ክፋል እዩ ክኸውን። ዝኸበርኩም ተኸታተልትና፣ ሲነማ ሰመረ ንዓኻትኩም ንምሕጓስን ንምዝናይን እዩ ዝሰርሕ። ስለዚ ላይክን ሳብስክራይብን ኮመንትን ካብ ምሃብ ኣይትቆጠቡ። ኣብዚኣ ከነዘኻኽረኩም እንደሊ ግን ኣብታ ቃጭል ምስ ጠወቕኩም ኦል ትብል ጠውቑ። ኩሉ ሓሓድሽ እነቕርቦ መደባት ድማ ባዕላ ክትሕብረኩም እያ። እሞ ምርኻብና ከምቲ ዝበልኩኹም ኣብ መበል 24 ክፋል እዩ ክኸውን። ንኹልኹም ሰሰናዩ እናተመነኹ ይሰናበት።